መርሓባ፣ መርሓባ። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ኢድየምስ። ሰሰናይ ንዓኻትኩም። ኣፍ ንኣፍ ተወሃሂቦም ክንብል ከለና ፊት ንፊት ኮይኖም ማለት እዩ። ፊት ንፊት ይረኣዩ ኣለዉ። ኣፍ ንኣፍ ተወሃሂቦም። They're looking at each other. They are positioned opposite each other. They are in direct visual contact. Exactly. ኣፍ ንኣፍ፣ ፊት ንፊት ኮፍ ኢሎም ኣለዉ ማለት እዩ፣ ወይ ጠጠው ኢሎም ኣለዉ፣ ግን ኣፍ ንኣፍ ኣለዉ። ኣፍ ንኣፍ ተራኺቦም ክንብል ከለና ድማ ካልእ ትርጉሙ ማለት እዩ እዚ፣ ብቐጥታ ወይ ብኣካል ተዘራሪቦም ማለት እዩ። ኣፍ ንኣፍ ተራኺቦም ከምኡ እዩ ዘስምዕ። They are in direct confrontation. They are having a one-on-one discussion. They are engaged in a face-to-face dialogue. They are meeting eye to eye. Exactly. ዓይኒ ንዓይኒ፣ ኣፍ ንኣፍ፣ ገጽ ንገጽ ተራኺቦም ይዘራረቡ ኣለዉ ማለት እዩ። ኣፍ ንኣፍ ተራኺቦም። ንሰብ ድማ ኣፉ ትሒዝዎ ክንብል ከለና እንታይ እዩ ዘስምዕ? ስቕ ኣቢልዎ፣ ብሕም ኢሉ ከም ዘይዛረብ ገይርዎ ማለት እዩ። ስቕ ኣቢልዎ፣ ኣፉ ትሒዝዎ። ሱቕ በል ጥራሕ ዘይኮነሲ ከም ዘይደግም ማለት እዩ ብሓጺሩ። He gave a firm reply. He answered decisively. He shot back firmly. He responded assertively. He gave a blunt response. ኣፉ ትሒዝዎ። ንሰብ ኣፍ ኣየውፅአን ክንብል ከለና ድማ እንታይ ማለት እዩ? ቋንቋ ምዝራብ ኣይጀመረን፣ ብፍላይ ንህፃን ማለት እዩ። ኣፍ ኣየውፅአን ክንብል ከለና፣ ቋንቋ ምዝራብ ኣይጀመረን። He hasn't started babbling yet. He's still silent. He's not making sounds yet. He hasn't begun to coo. Exactly. ኣፍ ኣየውፅአን ንህፃን ፓርቲኩላርሊ ማለት እዩ። ኣፍ ኣፉ መሊስሉ። ኣፍ ኣፉ መሊስሉ ክንብል ከለና ድማ ንኹሉ ዘረብኡ ተሪር መልሲ ሂቡሉ ወይ ድማ በዲህዎ፣ ቻለንጅ ገይርዎ ማለት እዩ። ኣፍ ኣፉ መሊስሉ። He countered every word strongly. He rebutted every word forcefully. He answered each statement assertively. ኣፍ ኣፉ መሊስሉ። ዓይነ ሰብ ኣራእዩ ክትብሎ ከለኻ ድማ እንታይ ማለት እዩ? ወይ ዓይነ ሰብ ኣራእያ፣ ዓይነ ሰብ ኣራእዩ፣ ሓፋር እዩ ንምባል እዩ ዘስምዕ። He is very reserved. He is extremely timid. He is quite bashful. He is very introverted. ዓይነ ሰብ ኣራእዩ፣ ሓፋር እዩ። ስመይ ኣጥፊእዎ ትብል ከለኻ ድማ እንታይ ማለት እዩ? ስመይ ኣጥፊእዎ፣ ስመይ ማለት ኣጸሊሙኒ፣ ኣነዊሩኒ ንምባል እዩ ዝስምዕ። ስመይ ኣጥፊእዎ፣ ኣጸሊሙኒ። He slandered me. He tarnished my reputation. He spoke ill of me. He maligned me. He discredited me. ስመይ ኣጥፊእዎ። ናይ ልቡ ኣይወፀሉን ክንብል ከለና ድማ እንታይ ማለት እዩ? ገና ዝብሎ ወይ ዝውስኾ ነገር ኣለዎ ማለት እዩ። ሓደ ሰብ ሓሪቑ ጸኒሑ ክዛረብ ከሎ፣ ገና ልቡ ኣይወፀሉን ክትብል ከለኻ ዝምልኦ ነገር ኣለዎ ማለት እዩ። He didn't express himself completely. He left some feelings unspoken. He didn't reveal everything. Exactly. ናይ ልቡ ኣይወፀሉን። ገና ኣብ ሕርቃን እዩ ዘሎ። ቁራጽ ሰይጣን እዩ ክንብሎ ከለና ድማ እንታይ ማለት እዩ? ቁራጽ ሰይጣን እዩ እንተኢልናዮ ንሰብ ንእሽቶ ሰይጣን እዩ። ንእሽቶ ሰይጣን እዩ። ንሰይጣንሲ ብቑሩብ እዩ ዝንእሶ ንምባል እዩ። He's devilish. He behaves like a devil. He's acting like a demon. He's like an evil spirit. ቁራጽ ሰይጣን እዩ። ልቡ ሂብዎ ክንብል ከለና ድማ እንታይ ማለት እዩ? ብልቢ ኣሚንዎ፣ ልቡ ሂብዎ። ልብኻ ትቦሲ ንዝኣመንካዮ ሰብ ኢኻ ልብኻ ትቦ። So ልቡ ሂብዎ ክንብል ከለና ብልቡ፣ ብልቢ ኣሚንዎ ንምባል እዩ ነቲ ሰብ። He gave him his full commitment. He put his heart into it for him. He devoted himself to him. He entrusted his heart to him. Exactly. ልቡ ሂብዎ። ልብኻ ትቦ ንዝኣመንካዮ ሰብ እዩ። ብልቢ ኣሚንዎ ኣለዎ ማለት እዩ። ኣፈ ወርቂ ክንብል ከለና ድማ መብዛሕትኡ እካ ከም ሽም ሰብ ኢና ንፈልጦ። ኣፈ ወርቂ ክትብሎ ከለኻ ግን ቃላቱ ርጡባትን ልኡማትን ዝኾነ ሰብ። ቃላቱ ርጡባትን ልኡማትን። He has a way with words. He speaks with charm. He's a master of persuasion. He's articulate and convincing. ኣፈ ወርቂ እዩ። ኣፈ ንጉስ ክትብል ከለኻ ድማ ንጉስ ከም ተሓፋሪ ይውሰድ ስለ ዝነበረ ቀደም ማለት እዩ። ዝረብኡ ክቡርን ክብደት ዘለዎን እዩ ንምባል እዩ። ካብ ዓብይ ሰብ፣ ካብ ሽሞኛ ዝወፀ ማለት እዩ ብሓፂሩ። ኣፈ ንጉስ እዩ። ልክዕ ከም ናይ ንጉስ ዘረባ እዩ፣ ናይ ንጉስ ቃል እዩ ማለት እዩ። His words carry weight. He commands respect with his speech. What he says is highly regarded. ኣፈ ንጉስ እዩ። ንፈለማ ግዜ ክንብል ከለና ድማ ንፈለማ ግዜ ንመጀመርታ ግዜ ማለት እዩ። At the outset, on the first occurrence, for the initial time, for the inaugural moment. ንፈለማ ግዜ፣ ንፈለማ እዋን፣ ንመጀመርታ ግዜ። ፈለማ እዋን መፅያ ኣላ ኣብዚ ደጊማ። ፈለማ እዋን ክንብል ከለና ድማ ከምኡ ማለት እዩ፣ መጀመርታ እዋን። Initial period, opening time frame, beginning duration, first phase. ኣብዚኣ ንእሽተይ ከብርሃ ዝደሊ፣ ፈለማ ግዜን ፈለማ እዋን ክንብል ከለና ግዜ እቲ ታይም ዝኾነ ሓፂር ዝኾነ ታይም እዩ። እዋን ክንብል ከለና ግን ንውሕ ዝበለ እዩ። ፒሪየድ ብእንግሊሽ ፒሪየድ ወይ ታይም ፍሬም። So ፈለማ እዋን ክትብል ከለኻ መጀመርታ እዋን ምባል የስምዕ። We said it all, yes? Yeah. Okay. Last one. እዋን ኣካሒዳ ንብል ኢና። እዋን ኣካሒዳ፣ ኣብ ትግርኛ እዋን ኣካሒዳ ዝበሃል እዋን ነይሩና። I think ኣብ ግዜ እንግሊዝ እዩ። ሳላ ጊደ በሉ ብርክና ደው ኢሉ፣ ሳላ ሓምሊ ልሕቲ ሓሊፍናዮ ክረምቲ፣ ሳላ ሓምሊ ብርንሃዮ ክረምቲ ሓሊፍናዮ፣ ኣካሒዳ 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 ሽሉ እንዳመን ኮን ትህሉ፣ ኣካሒዳ ኣካሒዳ ምሉቕ ኢላ ከይዳ ዝበሃል ነይሩ። እዋን ኣካሒዳ፣ እዋን ክፉእ ግዜ፣ ኣጠላላም ዝበዝሖ፣ ኣከሓሓዲ ዝበዝሖ እዋን ነይሩ ማለት እየ። So እዋን ኣካሒዳ ክንብል ከለና ካብኡ ዝመፀ እዩ። ኣጠላላምን ኣከሓሓድን ዝበዝሖ እዋን እዩ። Moment of treachery, time of betrayal, betrayal period, phase of deceit, moment of disloyalty. ኣጠላላም፣ ኣከሓሓድ ዘለዎ እዋን። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጥጥዑሙ ንዓኻትኩም ከም ወትሩ።